سلام كبرات تخاتل تز فيديو كم ياللهم نلومي أبز فيديو بزعبات تحط صاط أدم كنرينا تحط صاط أدم ويكا هاي بوتنشن تبعي للزصوع أتوما قدسي أكلات سبنتنا أغل دم كرخبو بزي مخالهم صرورو زبل سمعت زفتري دحرم مقابنا كاب كوف زبلنا له تلعيلنا دو مس النبل رأسنا صرورو كلنا أستفهلنا لنا أزي بسنك تحط صاط أدم زقات أميو تحط صاط دم مس استفلاليو طعناون بحرياون كونتات تأساسيرو يمصእ تحط صاط دم انتايو لبي اب التكايدو نفس وكف حرمت دم بمنجد ارتري تدفئ 5 نقع تقبر دم بمنصر منادق شامقو ارتري تدفئ نخوص زفتر حيلي ويكا صاط دم تبحيلو يصواع صاط دم بان كايدو نطفتات كبل لطقن كبل نوبريو صاط دم دمنا بشامقوتات ارتر حلف انكلو زودلي حيلي يزملكت صاطدم بخلت نغراتيو زلكع حدا لبي اب تهرمول غزيه اب مونغو هرمت زلو لبي اتعرفلو غزينيو لبي اب تغبرو نفس وكف تركتا ناب شامقوتات ارتري دم تچنغعا لبي دم اب تچنغعالو صاطدم زلا علي يخون از صاطي سايستوليك بريشر تبايلو يصواع لبي اب نفس وكف مچنغع زلو عرفتي صاط دم كوغدل እዚ ድማ ጻቕጢ ዳያስቶሊክ ተባሂሉ ይጽዋዕ ጻቕጢ ሳያስቶሊክ ቬንትሪክልስ ተባሃለ ክፍሊ ልቢ ተጨቢጡ ደም ብመንገዲ ሻምቆ አርተሪ ንዝሓልፈሉ ሓፂር ግዜ ይልክዕ እዚ ሙሉእ ሰብነትና እኽሊ ደም ከም ዝረክብ ይገብር ጻቕጢ ዳያስቶሊክ ልቢ ኣብ መንጎ ተካይዶ ህርመት ንዘሎ ናይ ዕረፍቲ እዋን ይልክዕ ዳያስቶሊክ ኮሮናሪ ተባሂሉ ዝጽዋዕ ክፍሊ ልቢ ከም ዝመልእ ብምግባር ልቢ እኹል ቀረብ ደም ክትረክብ ዝገብር ግዜ እዩ ጻጥ ደምና ንምግላጽ ክልተ ቁጥርታት ኢና ንጥቀም እቲ ላዕለዋይ ሳያስቶሊክ ፕሬሸር ተባሂሉ ይጽዋዕ እቲ ታሕተዋይ ድማ ዳያስቶሊክ ፕሬሸር ተባሂሉ ይጽዋዕ ንቡር ጻጥ ደም 120 ኣብ ርእሲ 80 ሚሊ ሜርኩሪ ክኸውን ይምከር ጻጥ ደምና ልዕሊ ንቡር ዝተሓተ ክኸውን ግን የብሉን ብቐሊሉ ከም እትደክምን ከም እትድንዝዝን እዩ ዝገብር ኣብ ገለ ኩነታት እውን نزبأ ستعناو تسقام كقالعكا يخيليو بحكمناوي أقلالصا تحط صاص دم هايبوتنشن تباهيلو يصواع حدا بصحي وي أخل سب أو هايبوتنشن آت يكون نبلو انتخينا نباب صاط دومو تحتي 9 أبرس 6 مليمتر ميركوري كون ألو عينتات هايبوتنشن حيالو عينتات هايبوتنشن ويكا تحط صاص دم ألو بمعاس يقاتمون تنقومن دما يفعلالي أورتوستاتيك تباهيلو يصواع ጻጥ ደም ኮፊልና ወይ ትጉም ብሒና ምጽናሕና ሃንድ በደው ክንብል እንከለና ዘጋጥም እዚ ከምዚ ክኸውን ዝገብር ድማ ኣብቲ ጻጥ ደም ናይ ንባብ ምቅያራት ስለ ዝፍጠር እዩ እንገብሮ ምቅያር ናይ አቃውማ ዘጋጥም ብምዃኑ ድማ ፖስቸራል ሃይፖቴንሽን ተባሂሉ ይጽዋዕ አካላትና ምስ እንገብሮ ምቅያር ናይ አቃውማ ከመዓራሪ ሰንከልከል ክብል ድማ ጽሩሩ ክብለና ንቡር ይኸውን ስለዚ ድማ ገለ ሰባት ኮፊሎም ምስ እንትስኡ እንከለው ናብ ሰማይ ምጥማት ዝመርጹ ኦርቶስታቲክ ሃይፖቴንሽን ሉሙተሪዮ ናይ ትሑት ጻጥ ደም እዩ ኣብ ዝኾነ ክል ዕድመ ዝርከቡ ሰባት ድማ ክጸሉ ይኽእል እዩ ኣብ ኣባጽሕን እኹላትን ዝሸምገሉ ሰባት ድማ ይርአ ዕድመን ነፍሰ ጾር ምዃን እውን ንባዕሉ ጠንቂ ዋሕዲ ጻጥ ደም ኮይኑ ይጥቀስ እዩ ንስርዓተ መትኒ ዝትንክፍ ሕማም ከም ምንፍጥፋጥ ሰብነት ወይ ከዓ ፓርኪንሰንስ ዲዚዝ ከምኡ እውን ሕማም ሽኮር ናብ ውሕድ ጻጥ ደም ከሰጋጉርና ይኽእል እዮም መጽናዕትታት ከም ዘመልክትዎ ሕማም ፓርኪንሰንስ ዲዚዝ ካብ ዘለዎም ሰባት እቶም ካብ 30 ክሳብ 50 ሚእታዊት ሕማም ሽኮር ካብ ዘለዎም ሰባት ድማ እቶም 30 ሚእታዊት ትሑት ጻጥ ደም ይጋጥሞም ድሕሪ መግቢ ዝርአ ትሑት ጻጥ ደም ወይ ከዓ ፖስት ፕራንዲያል ሃይፖቴንሽን ገለ ሰባት መግቢ ድሕሪ ምምጋቦም ርእሶም ጽርውሩ ክብሎምን ክስልችዎምን ይረኣዮም እዚ ብሰንኪ ኣብ ሰውነቶም ዝርአ ትሑት ጻጥ ደም እዩ ፖስት ፕራንዲያል ሃይፖቴንሽን ተባሂሉ ድማ ይጽዋዕ ድሕሪ መግቢ ዝርአ ትሑት ጻጥ ደም ብዙሕ ግዜ ኣብ ኣባጽሕ ወይ ከዓ እኹላት ሰባት የጋጥም ሳልሳይ ዓይነት ትሑት ጻጥ ደም ድማ ኒውራሊ ሜዲየትድ ሃይፖቴንሽን ተባሂሉ ይጽዋዕ እዚ ማለት ጻጥ ደም ኣብ መንጎ ስርዓተ መትንን ካልኦት ስርዓታት ሰብነትን ዝካየድ ንጥፈታት ምስ ዝመዛበል ዘጋጥም ትሑት ጻጥ ደም እዩ ኣብ መንጎ ልብን ሓንጎልን ዘጋጥም ዘይምንባብ ኒውራል ሜዲየትድ ሃይፖቴንሽን ተባሂሉ ይጽዋዕ ጠንቂ ናይዚ ዓይነት ትሑት ጻጥ ደም ድማ ብሓደ ዓይነት ኣቃውማ ንነዊሕ ሰዓታት ደው ኢልካ ምጽናሕ
ህፃናት ካብ ኣባጻሕ ንላዕሊ ከምዚ ዓይነት ኣቃውማ ከዘውትሩ ይረኣዩ ስለዝኾነ ድማ ዝያዳ ኣብ ህፃናት ይረአ ብተወሳኺ ስምዒታዊ ምዃንን ከቢድ ረዓድን ስምባድን ከም ኣብነት ክጥቀስ ይከኣል ገለ ሰባት መርፍእ ክውግኡ ወይ እውን ስኒ ክሰዱ ከለዉ ክወድቁ ይረኣዩ እዚ ብሰንኪ መትናዊ ፍወሳ ዘጋጥም ትሑት ጸቕጢ ደም ኢልና ንገልጾ ኣብ ግዜ ስምባደ ሃንደበት ምትሓት ጸቕጢ ደም ይረአዩ ኣብ ከምዚ ኩነታት ኣካላትና እኹል ደምን ኦክሲጅንን ኣይረክብን እዚ ዓይነት ትሑት ጸቕጢ ደም ኣብ ግዚኡ ግቡእ ሕክምናዊ ክንክን ክረክብ እንተዘይክኢሉ ከቢድ ጉድኣት የስዕብ ካልኦት ዓይነታት ሕማም ትሑት ጸቕጢ ደም ብዙሕ ግዜ ጸቕጢ ደም ከጋጥመና እንተኮይኑ ጎድናዊ ሳዕብን ናይ ዝተፈላለዩ ሕማማት ክኸውን ይኽእል እዩ ጸቕጢ ደም ንምፍዋስ ንወስዶ መድሃኒት ሓደ ግዜ ትሑት ጸቕጢ ደም የስዕብ እዩ ንኹነታት ልቢ መትኒ ጸላም ከብድን ገለ ሆርሞናትን ዝትንኪ ኩነታት ትሑት ጸቕጢ ደም ከስዕብ ይኽእል እዩ ዋሕዲ ቫይታሚን ንባዕሉ ጠንቂ ትሑት ጸቕጢ ደም ኮይኑ ክጥቀስ ይከኣል እዩ ምልክታት ትሑት ጸቕጢ ደም ኣየነት እዮም ሃይፖቴንሽን ዘለዎ ሰብ ብዙሕ ግዜ ምልክታት ኣይርእን ይኹን እምበር ትሑት ጸቕጢ ደም ኣብ ኣካላትና ምህላው ማለት ኣካላትና ንኽነጥፍ እኹል ደም ኣይረክብናሎ ማለት እዩ ስለዝኾነ ኣብ ገለ እዋናት ዘርእዮ ምልክታት ነዞም ስዕቡ ይመስል ሓደ ምስልቻው ሓላዋትካ ክተጥፍእ ክሳብ እትደሊ ሕውዝውዝ ምባል ሚዛን ሰብነትካ ክትስሕት ክሳብ እትደሊ ፅሩሩ ምባል ከተምልስ ክሳብ እትደሊ ዕግርግር ምባል ኣድህቦ ምጥፋእ ነገራት ብዝግባእ ክትደሊ ዘይምኽኣል ገለ ካብቶም ምልክታት ትሑት ጸቕጢ ደም እዮም ትሑት ጸቕጢ ደም ብኸመይ ንፍውሶ ጥዕና ዘለዎ ኩነታት ኣነባብራ ብምክታል ንቡር ጸቕጢ ደም ክህልወና ይከኣል እዩ ጥዕና ዝህቡ ምግብታት ምምጋብ ጸቕጢ ደምና ንቡር ንምግባር ኣብ ኣመጋግባና ቆላሕታ ክንገብር ይግባእ ስብሕን ቅብኣትን ዘለዎም ምግብታት ብብዝሒ ካብ ምውሳድ ኣመጋግባና ኣሕምልትን ፍረታትን ዝተሓወሶ ክኸውን ይምረጽ ትሑት ጸቕጢ ደም ምግቢ ምስ እንተመገብና ኣጋጥመና እንተኮይኑ ድሕሪ ምምጋብና ተቐላጢፍና ደው ካብ ምባል ክትዕርፍን ክትዛነን ይምከር ሰብነትና ብዝግባእ ምጥላል መዓልታዊ እኹል ዝኾነ ፈሳሲ ብምውሳድ ሰብነትና ብምጥላል ካብ ትሑት ጸቕጢ ደም ክንከላኸል ንኽእል ኣብ እንቀሳቐሰሉ ወይ ልዑል ሙቐት ኣብ ዘለዎ ከባቢ ምስ እንህሉ እኹል ፈሳሲ ምውሳድ ከድልየና እዩ ስምዒታትካ ምቁፅጻር ኩሉ ግዜ ንጡፍን ህዱእን ክትከውን ጽቡቕ እዩ ነዚ መፀካ ዘሕዝን ወይ እውን ዘሰንብድ ፍጻሜታት ተቐሪብካ ክትጸንሕ ኣለካ ኣብ ሓደ እዋን ንነዊሕ ሰዓታት ደው ካብ ምባል ኮፍ ምባል ይምረጽ ብሓደ ኣቃውማ ንነዊሕ እዋን ኮፍ ወይ እውን ደው ካብ ምባል ርእስኻ የንጸራርበካ እንተኮይኑ ድማ ካብ ናብን ክትንቀሳቐስ ይግባእ ሎምን ዝነበረኒ መደብ ነዚ ይመስል ኣብ ቀጻሊ ብኻልእ ክሳብ ንረኸብ ባይ